ሰላም ጥዕና ይሃበልይ ዝኸበርኩም ተኸታተልትና እዚ ካፋና ቴሌቭዥን መደብ ቋንቋ ትግርኛ ዝመሓላለፈልኩም መደብና እዩ። ሎሚ እውን ከምቲ ልሙድ ሓደ ጋሻ ሒዝናልኩም ቀሪብና ኣለና። ጋሻና ኣብ ኖርዌይ እዩ ዝቕመጥ። ኣይተ ተስፋ ማርያም መሃንሾ ይበሃል። ምስ ጋሻና ፃኒሒት ክህልወና እዩ። ክሳብ መወዳእታ ምድላውና ምሳና ንክትፀንሑ ከዓ ይዕድመኩም። እሺ ጋሻና ዕድመና ክቢልካ ሓሳብካ ክተካፍለና ፍቓድካ ስለ ዝኾነ ብሽመይን ብሽም ተኸታተልቲ ኣዝየ እየ ዘመስግን ይቐኒየለይ። ኣነ እውን ብጣዕሚ የመስግን ነዚ ዕድል ሂብኪ ብምዕዳምኪ ኣብ መደብኪ ይቐኒየለይ ይብል። እሺ እሞ ላፍቲ ናይ መጀመርያ ሕቶ ይክሰግር እሞ ከም ዝፍለጥ ኢትዮጵያን ኤርትራን ሓደ ዓይነት ባህሊ ቋንቋ ዘለወን ሃገራት እየን ማለት እዩ። ቅድም ክብል ግን ንነዊሕ እዋን ማለት ይከኣል ኣብ መንጎ ተን ክልተ ሃገራት ጎንፂ ምንባር ይፍለጥ እዩ እሞ ብድሕሪ እዚ ግን ኣብዚ ክልተ ሰለስተ ዓመት ውሽጢ ጎንፂ ተሪፉ ናብ ሰላም ክመፃ ዝተሰርሐ ስራሕቲ ኣሎ እዩ ማለት ፅቡቅ ኩነታት ዘሎ ኩነታት ኣሎ እዩ እሞ እዚ ተጠናኪሩ ክቅፅል እንታይ ዓይነት ስራሕቲ ክስራሕ ኣለዎ ኢልካ ትሓስብ? ዋ ከምቲ ኣቐዲምኪ ኣብ መእተዊ ገሊፅክዮ ዘለኺ እቲ ማሕበራዊ ምትእስሳር ኣብ መንጎ ትክልትኡ ህዝብታት ንበሎ ወላ ሃገራት ንቡር ምትእስሳር ፅንዖ ሕብረተሰብ እዩ ብኩሉ ማለት እዩ ብሃይማኖት ይኹን ብማሕበራዊ ምትእስሳር ዝፍለጥ ሕብረተሰብ እዩ። ምንም ማለት ካብቲ ጎረባብቲ ካልኦት ሃገራት እውን ዝያዳ ወላ እንተዘይበልናስ ማዕረት ካልእ ጎረባብቲ ሃገራት እውን ብዙሕ ማሕበራዊ ምትእስሳር ዘለዎ ሕብረተሰብ እዩ። እዚ ምትእስሳር እዚ ከዓ ንዝሓለፈ 20 ዓመታት ከምቲ ኩልና ንፈልጦ ኣብ ደውታ ፀኒሑ ማለት እዩ። እቲ ኣይ ሰላም ኣይ ኩናት ዝበሃል ኩነታት ነቲ ዝነበረ ማሕበራዊ ምትእስሳር ንዝለዓለ ደረጃ ንከይከይድ ብዝተፈላለየ ምክንያት እቲ ናይ ዶብ ኩናት ተደሚርዎ ድሕሪኡ እውን ነቲ ናይ ዶብ ኩነታት ብፖለቲካዊ ፍታሕ ወይ እውን እቲ ዝተኸደ መስርሕ ናይ ቤት ፍርዲ ንከይፍታሕ ብዙሕ ምስንኻላት ነይርዎ። እዚ ምስንኻላት እዚ ነቲ ዝነበረ ምትሕሓዝ ኣብ መንጎ ዝክልትዩ ህዝብታት ይኹን ሃገራት ደው ኣቢልዎ ፀኒሕ እዩ። ማለት ከምቲ ክምዕብሎ ዝግባእ ዝነበረ ከይምዕብል ጥራይ ዘይኮነ ንድሕሪ ትገፁ ከም ዝጉተት እውን ገይርዎ ፀኒሕ እዩ። ማለት ኣብ 2018 ድሕሪ ዝመፀ ለውጢ ግን እቲ ኣብ መንጎ ዘን ክልተ ሃገራት ዝፀንሐ ደውታ ወይ ናይ ኣይ ሰላም ኣይ ኩናት ኩነታት ተቀይሩ እዚ ሕጂ በፂሕዎ ዘሎ ደረጃ በፂሕሎ ማለት እዩ። እዚ ከምቲ ኣብ መእተዊ ገሊፅክዮ ዘለኺ ብፍላይ ኣብቲ መጀመርታ ግዜ 2018 ምስ ተበፅሐቲ ናይ ሰላም ስምምዕ ብዙሕ ሰብ ዝተፀቢዮ ኣይነበረን ዳርጋ ሃንደበት ዘጋጠመ ነገር እዩ ዝመስል ነይሩ። እዚ ከዓ ከምቲ ዝረኣናዮ ኣብ መንጎቲ ህዝብታት ዓብይ ናይ ሓጎስ ናይ ደስታ ኩነት ፈጢሩ ነይሩ እዩ ማለት እዩ። ፀኒሑ እውን እቲ ዶባት ምስ ምኽፋት ዝተሓሓዝ እቲ ምትእስሳር ናይቲ ህዝቢ ጥራይ ዘይኮነ ትርክባት ናይቲ ህዝቢ እውን ከም እንደገና ተበጋጊሱ ብዙሓት ተፈላለዮም ዝነበሩ ስድራ ቤታት ክጥርነፉ ብዙሓት ተፈላለዮም ዝነበሩ ስድራ ቤታት ዳግም ክራኸቡ ቁሩብ ናይ ተስፋ ብልጭታ እውን ክርአ ጀሚሩ ማለት እዩ። ወላ እኳ ፀኒሑ ካልእ ምዕባለታት ፖለቲካዊ ምትሕልላኻት ዘሰዓቦ ካልእ ጎንፅታት ኣብ መንጎ እንተጋጠመ እቲ ኣበጋግስኡ ግን ነቲ ዝነበረ ደውታ ናይ 20 ዓመታት ናብ ሓድሽ መድረክ ዘእቱ ስለ ዝነበረ ከምቲ ኩሉ ካልእ ዜጋ ደስ ዘብል ነገር ነይሩ ኢለ ይሓስብ ኣነ ብወገነይ ከምኡ ርድኢት ካብ ዘለዎም ሰባት እየ ማለት እዩ። ካልእ እቲ እንታይ ክኸውን ኣለዎ ዝበልክዮ ወላ ሓንቲ ምንም ፍሉይ ነገር ኣብ መንጎ ዝኾነ ካልእ ጎረቤት ሃገር ምሻ ኣሎ ከምዚ ንቡር ዝምድና መጀመርታ ንስዩ በጋገስ ዘለዎ ንሱ ከዓ ተገይሩ ኣሎ በቶም ክልተ ነቲ መስርሕ ዝኸድዎ መራሕቲ ሃገራት ወይቶም ኣብ ናይ መንግስቲ በዓል ስልጣን ማለት እዩ። ነቲ ንቡር ዝኾነ ናይ ክልተ ሃገራት መስርሕ ጀሚሮሞ ኣለዉ ማለት እዩ። እቲ ተዓፅዩ ዝነበረ ኤምባሲታት ተዓፅዩ ዝነበረ መስመር ናይ መጓዓዝያ ኣብ መንጎ ክልተ ሃገራት ተኸፊቱ ተበጋጊሱ ጀሚሩ ነይሩ እዩ ማለት እዩ። እዚ ከዓ ብዝለዓለ መንገዲ እንተደ ቀፂሉ ናብ ዝሓሸ ናይ ሰላም ሃዋህ ከብፅሖ ይኽእል ኢለ ይሓስብ። ብኡ መንፅር እቲ ህዝብታት ሓዊ ህዝብታት እዩ። እንድሕር ዳኣ እቲ ንቡር ዝኾነ ናይ ጎረቤት ምትሕውዋስ ወይ ናይ ጎረቤት ምብፅፃሕ ወይ ናይ ጎረቤት ንግዲ ናይ ጎረቤት
ከምቲ ኩሉ ዝግብኦ ከምቲ ኣብ ካልእ ሃገራት ንኣብነት ኣብ መንጎ ኬንያን ኢትዮጵያን ዘሎ ናይ ዶባት ሞያለ እንዳሕር በፂሕካሲ ኣብ መንጎ ኢትዮጵያን ኬንያን ፍሉይ ዝኾነ ክስታይ የለን ማለት እቲ ሰብ ኣብቲ ነጊዱ ኣብቲ ክኣቱ ኣብቲ በፂሑ ብቲ ክመፅእ ምንም ፀገም የብሉን ወላ እውን ኣብተን ካልኦት ጎራብቲ ሃገራት ናይ ኢስት ኣፍሪካ እንዳሕር ከድና ኣብ መንጎ ዩጋንዳ ሩዋንዳ ኡጋንዳ ታንዛኒያ ኡጋንዳ ኬንያ ዝህሉ ርክባት እንድሕር ደኣ ምናልባት ንወፅእ ኣለና ደኣ እምበር እቲ ህዝቢ ንናሓልሕሉ እናተነጋገደ ንናሓሕሉ እናተበፃፅሐ ናይ ርጉእ ናይ ጉረባብቲ ዝምድና ዝፈጥረሉ ኩነት ክፍጠር ይኽእል እዩ ዝብል ግምት ኣለኒ ማለት እዩ ሶ እቲ ምዕባለታት ዘገምታዊ ክኸውን ዝኽእል ምስቲ ዝፀንሐ ናይ 20 ዓመት ደውታ እቲ ምዕባለ ከምዚ ከምቲ ንደልዮ ቅልጥፍ ቅልጥፍ ኢሉ ዘይከይድ ክኸውን ይኽእል እዩ ግን እንድሕር ደኣ በዚ ጀሚርዎ ዘሎ መስርሕ እቲ ናይ ኖርማላይዜሽን መስርሕ እንድሕር ደኣ ተሳሊጡ ድሕሪኡ ኣብ መንጎ ህዝብታት ዝህሉ ርክብ ቀስ እናበለ ክዓቢ ዝኽእል ናብ እቲ ንቡር ዝኾነ ኣብ መንጎ ሓዊ ህዝብታት ክህሉ ዝግብኦ ዝምድና ክዓቢ ይኽእል እዩ ዝብል ግምት ኣለኒ ፅቡቅ ሕዚ ድማ እስኪ ናብ ኣጠቃቅማ ሶሻል ሚድያ ክወስደካ ሞ ኣብ ዝተፈላለየ ዓለማት ዝተፈላለየ ናይ ሶሻል ሚድያ ኣጠቃቅማ ኣሎ እዩ ኣብ ኣፍሪካ ክንርኢ ከለና ግን ማለት ኣጠቃቅምኡ ብጣዕሚ ካብቲ ካሊእ ዓለም ማለት እዩ ትዝኸፈ እዩ ማለት ብሶሻል ሚድያ ዝመሓላለፉ መልእኽትታት ኣብቲ ማሕበረሰብ ወይ ኣብተን ሃገራት ናይ ባዕሉ ዝኾነ ዓብዪ ፅዕንቶ ኣለዎ እዩ ሞ እዚ ዝኾነሉ ዝኸፍአ ዝኾነሉ ምክንያት እ እንታይ ይመስለካ እንታይ ይመስለኪ ናይ ማሕበራዊ ሚድያ ኣብ ኣፍሪቃ ብዝያዳ ምናልባት ከምኡ ደኣ ክመስል ይኽእል እዩ እምበር ኣብ ኣፍሪቃ ጥራይ ኣይኮነን ኣብ ብዙሕ ክፋል ናይ ዓለምና ካልእ ዝኾነ ሓድሽ ተረክቦ ወይ ካልእ ዳይናሚክስ እዩ ፈጢሩ ዘሎ ምናልባት ኣብ ኣፍሪቃ ኢልና ክስታይ ክንገብሮ ንኽእል ኢና ብካልእ መልክዕ ክንሪኦ ንኽእል ኢና እንተዘይኮይኑ ግን ወላ ብተን ምዕቡል ዲሞክራሲ ኣለና ዝበሃላ ሃገራት ካልእ ነገር እዩ ማለት ሲ እቲ ናይ ሓበሬታ ሓይሊ ኣብ ዝተወሰነ ናይ ኤሊት ክፋል ወይ ናይቲ ዓቕሚ ዘለዎ ኣካል ናይ ሕብረተሰብ ዝነበረ ንሱ ዝደልዮ ዓይነት ሓበሬታ ዘሕልፈሉ ዝነበረ ኩነት ተቐይሩ ሕጂ ሓበሬታ ዲሰንትራላይዝድ ኮይኑ ዳርጋ ኣብ ነፍሲ ወከፍ ኢድ ናይ ዝኾነ ውልቀ ሰብ ኣትሉ ዘሎ ኩነት እዩ ማለት እዩ ተፈጢሩ ዘሎ እዚ ናይ ማሕበራዊ መራከቢታት ተፈጢርዎ ዘሎ ባይታ ማለት እዩ ሕጂ ነቲ ዝነበረ ናይ ቀደም ማለት እቶም ሓይሊ ዘለዎም ኣካላት እዮም ሓበሬታ ናብቲ ሕብረተሰብ ዘዝርቁ ነሮም ሕጂ ግን በንፃር እውን እቲ ሓበሬታ ኣብ ነፍሲ ወከፍ ኣብ ኢድ ነፍሲ ወከፍ ሰብ ኣትዩ ዘለወሉ ኩነት እዩ ዘሎ ሕጂ ነቲ ዝነበረ ናይ ሓበሬታ ምስግጋር መስርሕ ቶታሊ ቀይርዎ እዩ ዘሎ ማለት እዩ ሕጂ ብኡ መልክዕ እንድሕር ርኢኽዮ ኣብ ዲሞክራሲያዊ ወይ ዲሞክራሲያዊ ስልጡም ዝኾነ ዲሞክራሲያዊ ትካላት ዝተሰርሐለን ሃገራት እውን ከይተረፈ ነቲ ስርርዕ ዝዘርግ ኩነት እውን ዝፍጠረሉ ኩነት ተፈጢሩ እዩ ኣብ ብዙሓት ሃገራት እንድሕር ዳኣ ርኢና ማለት እዩ ሶ ናይ በዓል ኣሜሪካ ንኣብነት ኣብ ቀረባ ግዜ ዝነበረ ናይ ምርጫ ኩነት ኩሉ ሰብ ዝዝክሮ እዩ ማለት እዩ እቲ ማሕበራዊ ሜድያ ክሳብ ክንደይ ፅልዋ ከም ዝነበሮ ናይ ኮንስፒራሲ ቲዮሪ ናይ ካልእ ዘይተደለየ ናይ ሓሶት ሓበሬታ ምትሕላፍ ኩነት እውን ስለዝፈጥር ነቲ ዝነበረ ዲሞክራሲያዊ ህንፀት እውን ዝዘርግ ኩነታት እ ክፈጥር ክእል ምዃኑ ርኢናይ ኣለና ማለት እዩ ብካልእ መልክዕ ንሕርኢኸዮ በዓል ኤስያ እቲ ማሕበራዊ መራከቢታት ዝፈጠሮ ኩነት ኣብ በዓል ሶርያ ኣብ በዓል ዒራቅ ዝነበረ ኩነታት እንተ ዝክርዮ ኮንኪ ነቶም መንእሰያት ብፍላይ ኣብ ከምዚ ናይ ውዒይ ዕድመ ዘለዎ መንእሰያት ኣእምሮ ናይ ምሕፃብ መስርሕ ዝካየደሉ ዓውዲ እውን ኮይኑ ነይሩ እዩ ሶ ካብ ኤሮጳ ከይተረፈ ካብ ኣሜሪካ ከይተረፈ ካብ በዓል ካናዳ ከይተረፈ ኣብ ዒራቅ ዝነበረ ግጭት ኣብ ሶርያ ዝነበረ ግጭት ንክሳተፉ እቲ ማሕበራዊ ሜድያ ከም ሓደ ደንበ ከም ሓደ ባይታ ተጠቂሞም ንመንእሰያት ኣእምሮኦም ሓፂቦም ኣብ ኩናት ኣብ ኣዝዩ ርሑቅ ቦታ ካብቲ ዝነብርዎ ከባቢ እውን ከይዶም ኣብ ኩናት ከም ዝሳተፉ ገይሩ እዩ ማለት እዩ ሕጂ ብኡ መንፅር ኣብ ኣፍሪቃ እንድሕር ርኢኽዮ እቲ ኩነታት ካብኡ ዝተፈለየ ነገር እዩ ወይ ካብኡ ዝተፈለየ ኩነት ኣሎ ኣፍሪቃ ኢላ ኣይግምትን እየ ግን እንታይ እዩ ኣብ ኣፍሪቃ ምስቲ ናይ ቁጠባ ሽግር ናይ መነባብሮ ወይ ናይ ድኽነት ኩነት ምስቲ ናይ ትምህርቲ ዕድላት እውን ተደማሚሩ ካልእ እቲ ናይ ኤትኒክ ኮንፍሊክትስ ኣብ ኣፍሪቃ ዘሎ ናይ ትራይባሊዝም ገለ ሓዊስካ ነቲ ናይ ሕጂ ና ኣብነት ፖለቲካዊ ኮንፍሊክት እንድሕር ኣሎ ወይ ናይ ፖለቲካ ግርጭት ኣብ መንጎ እተ ኣብ መንጎ ክልተ ውድባት ወይ እውን ኣብ መንጎ ክልተ ኣካላት ኣሎ እንተ ኮይኑ ነዚ ፖለቲካዊ ግርጭታት እዚ ዓሌታዊ መልክዕ ኣትሒዝካ ናብ ግርጭት ናይቶም ክልተ ኤትኒክ ግሩፕስ ወይ ሰለስተ ኤትኒክ ግሩፕስ ንበሎም
ኣብ መንጎኦም ግድጭት ከም ዝኣቱ ኣብ ምግባር ዓብ ተራ ክፃወት ዝኽእለሉ ኩነት ኣሎ። በንፃሩ ከዓ ኣብ እወታዊ ሓይሊ ዝቕየረሉ ኩነታት እውን ኣሎ። ንኣብነት ኣብቲ ናይ ዓረብ ሪቨሉሽን ዝነበረሉ ብዚ ናይ ዓረብ ስፕሪንግ ወይ እንታይ ዝበሃል ብትግርኛ ዝወቅቲ ናይ ፅድያ ናይ ዓረብ ኣብ ከምኡ ኩነት እውን ነቲ ህዝቢ ሞቢላይዝ ኣብ ምግባር ኣብ ምንቃሕ ኣብ ምትሳእ ኣብ ፖለቲካዊ ሕቶታት ኣብ ምልዓል ገለ እውን ናቱ እወታዊ ጎኒ ነይርዎዩ ወይ እውን ኣለዎ እዩ ክሳብ ሕጂ ማለት እዩ። ስቲል እውን እቲ ማሕበራዊ ሚድያስ ብኔጋቲቭ ጥራይ ንሪኦ ማለት ኣይኮነን፣ ግን በቲ ሕቶ መልክዕ ተማእዚነ ዝኸይድ ዘለኹ ሰብ ኣብ ኣፍሪቃ ድሕር መፅኺ ንስዩ እቲ ዝያዳ ቁርብ ካብ ተካልእ ክፋላት ማዕረ ማዕሪኡ ኮይኑ ማዕረ ተካልእ ኣብ ዓለምና ዝረአ ፀገማት ዝፈጥር ኮይኑ፣ ግን ኣብ ኣፍሪቃ ከዓ እቲ ምስቲ ናይ ደረጃ መነባብሮ ናይ ደረጃ ትምህርቲ እንደገና ሓበሬታ መሚኻ ናይ ምርዳእ እቲ ክሪቲካል ዝኾነ ኣተሓሳስባ ሒዝካ ሓበሬታ ትረዲእካ ኣንቢብካ መሚኻ ነፊኻ እቲ ሓቅን ሓሶትን ፈላለኻ ናይ ምርኣይ ዕቤት እውን ኣብ ልዑል ደረጃ ኣሎ ኢልና ክንዛረብ ስለዘይንኽእል ሰብ ዝኾነ ሓበሬታ ፌስቡክ ወይ እውን ኣብ ካልእ ማሕበራዊ ሜድያ ዝረኣዮ ሰብ ቀጢፉ ናይ ምእማን ተኽእሎታት ስለ ዘሎ ምስቲ ዝጠቐስናዮ ድሕረ ባይታን ድሕር ኣብ ግምት እቲኻ ማለት እዩ። እዚ ናብ ዘይተደለየ ካልእ ጎንፅታትን ነቲ ዘሎ ፖለቲካዊ ኣፈላለዩ እውን ካልእ መልክዕ ኣብ ምትሓዝ ኤትኒክ ገፅ ወይ ትራይባል ነገር ኣብ ምግባሩ ኣብ መንጎ ሕብረተሰባት ኣብቶም ፖለቲከኛታት ዘሎ ግጭት ኣብቲ ሕብረተሰብ ከም ዝወረደ ኣብ ምግባሩ ብዙሕ ነገራት ክረአ ይኽእል እዩ ማለት እዩ። ብኡም መንፅር ኢና ኣብ ኣፍሪቃ ምናልባት እቲ ናይ ማሕበራዊ ሜድያ ኣጠቃቅማ ብኣሎታዊ መልክዕ ክንሪኦ ንኽእል። እዚ እውን ኣብ ኢትዮጵያ ተራእዩ እዩ። ኣብዝሓለፈ 4 ዓመታት 5 ዓመታት ዘጋጠመ ነገር ኣብ ኢትዮጵያ ርኢናየ ና ኩሉ እቲ ማሕበራዊ ሜድያ ዝተፃወቶ ተራ እወታውን ኣሉታውን ማለት እዩ። ብኡ መንፅር እንድሕር ርኢኽዮ ኣብ ኢትዮጵያ እውን ዘይነዓቅ ተራ ተፃዊቱ እቲ ማሕበራዊ ሜድያ ብእወታን ብኣሉታን ማለት እዩ። ድሕር ዳ እቲ ኣሉታዊ ናቱ ክንጠቅስ ኮይና ንክስታይ ምንጋር እዩ ንቀባራይ ምርዳ እዩ ዝኸውን ዘሎ። ምክንያቱ እቲ ዝነበረ ኣጠቃቅማ ማሕበራዊ ሜድያ ከምቲ ኩልና ንፈልጦ እዩ ስቲል እውን ማለት እዩ እቲ ዝኸይድ ዘሎ ኣጠቃቅማ ወይ እውን እቲ ማሕበራዊ ሜድያ ነቲ ንስኻ ተተዓውቶ ትደሊ ፖለቲካዊ ሓሳብ ንምዕዋ ጥራይ ዘይኮነ ወላ እውን ኣት ኤኒ ኮስት ማለት ነቲ ስርርዕ ናይቲ ሕብረተሰብ ነቲ ሓበራዊ ነቲ ኮሆዥን ነቲ ሃርሞኒ ናይቲ ሕብረተሰብ ምውሃድ ናይቲ ሕብረተሰብ ዝዘርግ እውን እንተደኣ ኮይኑ ከም ባይታት ክጥቀመሉስ ምንም ኤቲካል ወይ ናይ ሞራል ሕቶ ዘይብሉ ኩነት ኣብ ዘለዎ ኣካል ናይቲ ፖለቲካዊ ተፃዋታይ እንድሕር ወሪዱ እዚ ዝረኣናዮ ኩነታት እውን ኣብ ኢትዮጵያ ዓብዪ ምስክር እዩ ነቲ ሓቂ ከም ዘለዎ ንምግላፅ ማለት እዩ። ኣብ ኢትዮጵያ ዝተረኣየ ግድጭታት ኣብ መንጎ ሕብረተሰባት ብሓደ ተሳኒዮም ዝነብሩ ሕብረተሰባት ወላ እኳ ካልእ ድሕረ ባይታ እንተለዎ እቲ ማሕበራዊ ሜድያ ንዕኡ ኣብ ምክፋእ ወይ ንዕኡ ኣብ ኢስካሌት ኣብ ምግባር ኣብ ዝኸፍአ ደረጃ ንክበፅሕ ኣበርክቶ ነይርዎ ክንብል ንኽእል ኢና ማለት እዩ። በቶም ዘይ ሓላፍነታዊ ስጉም ተወሲዶም ከምኡ ዓይነት ጎስጓሳት ዝገብሩ ኣካላት ዝመስል ርኢተይ ማለት እዩ። እሺ፣ ፅቡቅ። ልክዕ ከምዚ ኣብዚሕዚ ኣብ ዝለዓልካ እዮ ማለት እዩ። ኣብ ኣፍሪካ ያው ዝተፈላለዩ ጎንፅታት ይፍጠሩ እዮም ሞ ናይ ካልኦት ሃገራት ኢድኣታዊነት ከይሃለየ በዓልና እቶም ልመፁ ነገራት ንፈትሖም ንኽእል ዶ ኢልካ ትሓስብ? እንድሕን ንፈትሖም ኮይና ብከመይ መንገዲ እዮም ክፍትሑ ዘለዎም ኢልካ ትሓስብ? ዎ እዚ ናይ ኣፍሪቃ ሽግራት ኣፍሪቃዊ ፍታሕ ዝብል ሓሳብ ኣሎ ማለት ክሳብ ክንደይ ግን ኣብ ባይታ ይትግበር ካልእ ሕቶ እዩ ማለት ኣብ ኤሮጳ ደረጃ እንድሕር ኢና ናቶም ናይ ሃገራት ኤሮጳ ሽግር እውን ከ ኣለዎ እዩ። ንኣብነት ኣብ በዓል ስፔን ናይ በዓል ባስክ ኣቀዲሙ እውን ናይ በዓል ባልቲክ ኣብ ባልቲክ ሃገራት ዝነበረ ሽግር ኤሮጳዊ ሕብረት ደረጃ ጥራይ ዘይኮነ በቲ ናይ ኤሮጳዊ ሕብረትን ናይ ኔቶን ምትሕግጋዝ ዝተፈትሐ ሽግራት ኣሎ እዩ። ኣብ በዓል ስፔን ዘሎ ናይ በዓል ባስክ ናይ በዓል ካታሎኒያ ሽግር ኤሮጳዊ ሕብረት ባዕሎም እዮም ዘጠቃቅስዎ ማለት እዩ። ሕጂ ካብቲ ዞባ ናይቲ ግርጭት ብዙሕ ኣይሓልፍን እዩ። ኣብ ኣፍሪቃ እንድሕር መፂኺ ወይ ኣብ ኤስያ እውን እንድሕር መፂና ዳርጋ ዓለማዊ መልክዕ ይድሕዝ ብዙሕ ግዜ ኣብ መንጎቲ ከባቢ ኣብቲ ሽግር ዘሎ ሰብ ባዕሉ ኣይፈትሖን እዩ እንድሕር ርኢና ማለት እዩ። ምናልባት ኣብ ቀረባ ግዜ እንድሕር ኣብነት ወሲድኪ ናይ ኣዘርባጃን ኣርሜንያ ግርጭት ነይሩ
እቲ ዞባ ብቐጥታ ዝፀልዎ ሩስያ ስለዝኾነ ሩስያ ኣብ ውሽጢ ክንደይ ግዜ ከም ዝዓርፍ ገይሮሞ ማለት እዩ እቲ ጉዳይ ሲ ኣይስማዓን ሎሚ ኣብ ምንታይ ብኸመይ ደቂሱ እውን ብዙሕ ኣይዝከርን ግን ቀጥታ ኣታውነት ገይራ ብቐጥታ ስለዝፀልዋ እቲ ፍታሕ ኣብ ሓፂር ግዜ ክተምፅኦ ክኢላ ማለት እዩ እንተገደደሲ ግርጭት የለን ሕጂ ወይ ናይ ኩናት ሃዋህ ደው ኢሉ ኣሎ ማለት እዩ እቲ ዝነበረ ኩናት ደው ኢሉ ንሪኦ ኣለና ማለት እዩ ኣብ ኣፍሪቃ ብንፃሩ እንድሕር ኢኻ ግን እቲ ኣፍሪቃዊ ሽግር ብኣፍሪቃዊ ፍታሕ ዝብል ሓሳብ ወላንተ እንተሃለወ ኣባይታ ግን ኣበይኖት ሃገራት ክሰርሕ ርኢና ብዙሕ ኣይረአን ማለት እየ ሕጂ እንታይ እዩ እዚ ካብ ምንታይ ክብገስ ወይ እንታይ እቲ ምክንያቱ እንድሕር ኢልና ኣብቲ ሓድግታት ናይ መግዛእቲ ተመሊስካ ክትሪኦ ትኽእል ማለት እዩ ሓድግታት መግዛእቲ እንታይ እዩ እተን ወላተን ናፅነት ረኪብና ዝብላ ዘለዋ ሃገራት ካብ ወይ ሓራ ኮይና ኢና ዝብላ ዘለዋ ሃገራት እቲ ደረቕ መግዛእቲ ካብኡ ሓራ ኮይነን ክኾና ክእላ እየን እስቲል ግን ኣብ ከምዚ ኣያ ወይ ፓትረን ኣለዎን እንታይ እዩ እተ ናይ እንግሊዝ ገዛእቲ ዝነበራ ግዝኣት ዝነበራ ስቲል ከም ኣያ ኮይና እንግሊዝ ናይ ኣያ ተራ ትፃወት ማለት እዩ ናይ ፈረንሳ ግዝኣታት ዝነበራ ምዕራብ ኣፍሪቃ ዘለዋ ሃገራት ንድሕር ኢና ፈረንሳ ስቲል ናይ ኣያ ሙዃን ተራ ትፃወት ማለት እዩ ሶ ሓራ ፖለቲካዊ መስመር ሓራ ቁጠባዊ መስመር ንክሕዛ ገና ኣብ ከምኡ ደረጃ ይበፅሓን ዘለዋ ማለት እዩ ሶ ኢሉ እንታይ ወልድ እዚ ዝኾነ ጉዳያት ከጋጥም ከሎ እዘን ሃገራት እዚአን ከም ተፀዋዕቲ ወይ በዓል ጉዳይ ኮይነን ናይ ምቕራብ ኩነት ይፍጠር ማለት እዩ ሕጂ እዚ እንታይ ይገብሮ ነቲ ጉዳይ መሊሱ ይሓላልኮነ ኣብነት ዝኾነ ሽግር እንድሕር ኣጋጢሙ ኣብቲ ናይ ኣፍሪቃ ኣባይታ ማለት እየ ምናልባት እንታይ ክንወስድ ንኽእል ኢና ከምፅቡቅ ኣብነት እዚ ናይ ኢኮዋስ ዝበሃል ኣብ ምዕራብ ኣፍሪቃ ዘሎ ናይ ዞባዊ ኦርጋናይዜሽን ንበሎ ወይ ዞባዊ ውህደት ኢኮዋስ ተባሂሉ ዝፅዋዕ ኣብ ገለገለ ጉዳያት ኣብ ምዕራብ ኣፍሪቃ ኣብ ዘጋጥም እቲ ተፀዋዒ ቀንዲ ተፀዋዐ ኮይኑ ዝቐርብ ወላ እውን ጣልቃ ዝኣቱ ኣሎ ንኣብነት እዚ ከም ሓደ እወታዊ ምዕባለ ኣብቲ ዞባ ዘጋጥም ዘሎ እዩ ኣብ ኣፍሪቃ ማለት እዩ ሶ ኣብ በዓል ጋምቢያ ዝተረኣየ ናይ ቅዋም ሽግር ወይ ኮንስቲቱሽናል ክራይሲስ እቲ ዞባዊ ውህደት መፅኡ ጣልቃ ብምእታዊ ነቲ ሽግር ፍታሕ ረኪብሉ ማለት እዩ ሕጂ ኩሉ ግዜ እቲ ተስፋ ኣሎ ማለት ከምኡ ከምዚ ናይ በዓል ኢኮዋስ ክትርኢ ከለካ ኣፍሪቃዊ ሽግር ብኣፍሪቃዊ ፍታሕ ክርከበሉ ከምዝከኣል ኣብነታት ኣሎ እዩ ግን ከምቲ ኣቐዲሞ ክተቕሶ ፅናሕኩ ዝተሓላለኸ ነገራት ስለዝኾነ ምስቲ ናይ መግዛእቲ ሓድጊ ኣተኣሳሲርካ ዝርአ ስለዝኾነ ነዊሕ መስርሕ ወይ ነዊሕ መንገዲ ዘድልዮ ጉዕዞ ኮይኑ ይስማዓኒ ዋላ እውን ኣብ በዓል ሶማል ዘሎ ኩነታት እንድሕር ርኢናዮ እቲ ኣፍሪቃዊ ሓይሊ ከም ኣሚሶም ማለት እዩ ኣብ ሶማል ተራ ይፃወት ኣሎ እዩ ኣብ ዳርፉር እውን እቲ ናይ ወላ ኣብ መንገዲ ውድብ ሕብራት ሃገራት ይኹን እምበር ድሓን ዝኾነ ተራ ተፃዊት እዩ ሶ ኣሎ እቲ ተስፋታት ኣፍሪቃዊ ሽግር ኣፍሪቃዊ ፍታሕ ክመፆ እቲ መንገዲ ግን ነዊሕ ኮይኑ ይስማዓኒ እሱ ከዓ ካብ ድሕሪት ተመሊስካ ምስቲ ናይ መግዛእቲ ሓድግታት ተኣሳሲሩ ዝመፀ ኮይኑ ይስማዓኒ ወይ እውን ከምኡ ዝብል ርጅኢት ኣለኒ እሺ ፅቡቅ ውድባት ፖለቲካና ህዝቢ ሓደ ዓይነት እዮም ልብል ኣተሓሳስባ ኣሎ ብፍላይ ኣብዚ ኣብ ኣፍሪካውያን ማለት እዩ ግን ክልቲኦም ክንሪኦም ከለና ፖለቲከኛታትና ፓርቲታት ዝሓልፉ እዮም እንተ ህዝብና ሃገር ግን ቀፀልቲ እዮም ሞ እዚ መብዛሕትኡ ግዜ ኣብ ኣፍሪካ ከምዚ ዓይነት ኣተሓሳስባ ኣሎ እዚ ካብ ምንታይ ዝተላዓለ እዩ ብትክክል ኸ ሓደ እዮም ኢልካ ምሕሳብ ይከኣሎ ታይ ድዩቲ ኣብ መብዛሕትኡ ኣብ መግዛሕትኡ ሃገራት ኣፍሪቃ ንሪኦ ኩነታት ኣሎ ንኣብነት ኣብ ግዜ ምርጫ ክኸውን ከሎ እታ ፓርቲ ወይ ሓንቲ ውድብ ንኣብነት ኣብ ኬንያ ዘጋጥመ 2007 2008 ክሳብ ሕጂ ኣብ ናይ ኣይሲሲ ኣብዚ ናይ ዓለማዊ መጋባእያ ዝክሰስሉ ኩነታት ኣሎ እተን ፖለቲካዊ ውድባት ኣብ ግዜ ምርጫ ክኸውን ከሎ ንሓደ ኤትኒክ ግሩፕ ከም ዝውክላ ኮይነን ይቐርባ ወይ እውን እቲ ተወዳዳሪ ናይ ሓደ ብሄር ምስሊ ኮይኑ ይቐርብ ሶ እቲ ውድብ እቲ ብሄርን ሓደ ገይሮም የቕርብዎ ሓር ኣብቲ ዓወት ዘይምቕባል ወይ እውን ስዕረት ዘይምቕባል ኩነት ምስ ዝፍጠር ኣብ መንጎቲ ህዝቢ ወይ ኣብ መንጎቲ ክልተ ውድባት ዘይኮነ እቲ ግርጭት ዝኸውን ነቲ ግርጭት ኣብቲ ኣካል ናይቲ ሕብረተሰብ ኣውርድዎ ማለት እዩ ሕጂ ሽዑ ዘጋጠመ መቕተልቲ ንዝክሮ ማለት እዩ ኣብ መብዛሕትኡ ሃገራት ኣፍሪቃ ድሕሪ ምርጫ ዘጋጥም ጎንፂ
እዚ ምትእስሳር ኣለዎ ማለት እንታይ እንታይ እቲ ነጥቢ እታ ውድብ ፈሊኻ ወላ ኣብ ኢትዮጵያ እንድሕር ኢና ሕጂ እንታይ ይመፅእ ነይሩ ንኣብነት ናይ ቀረባ ተዘክሮ ክንዝክር ህዝቢ ትግራይን ሕወሓትን ሓደ እዩ ነታ ውድብ ምስቲ ህዝቢ ሓደ ትገብራ ሕጂ እቲ ህዝቢ ክልተ ሰለስተ ኣርባዕተ ውድባት ክገብር ኣይክእልን ድዩ እቲ ህዝቢ ሲ ብሓደ ውድብ ጌርካ ናይ ምቕራቡ ኩነት ይፍጠር ማለት እዩ ነቲ ህዝቢ ከም ሓደ እንታይ እዩ እተን ውድባት ኣብ ክንዲ ብሓሳባት ነቲ ህዝቢ ክኸስቦኦ ዝፍትና ከምዚ ናይ የማን ኤክስትሪም ዝኸዱ ሓይልታት ወይ ፖፕሊስት ዝበሃሉ ሓይልታት ዝገብርዎ ኣሎ ንሕና ኢና ዋሕስካ ንሕና ኢና ናትካ ምስሊ ኢሎም ነቲ ሕብረተሰብ ኣብ ዙርያ ናይ መንነት ኣብ ዙርያ ናይ ሃይማኖት ኣብ ዙርያ ናይ ቀቢላነት ገለ የዕስልዎ ማለት እዩ ሕጂ እንታይ እዩ ዝመፅእ ህዝብን እታ ውድብን ሓደ እዩ ከምኡ ግን ኣይኮነን ህዝቢ ማለት ዝተፈላለየ ፖለቲካዊ ውድባት ክፈጥር ዝኽእል ማሕበረሰብ እዩ ኣብ ፖለቲካ ዘይሳተፍ ኣካል ሕብረተሰብ እውን ኣሎ ፖለቲካዊ ውድብ እንታይ ምዃኑ ዘይፈልጥ እውን ኣካል ሕብረተሰብ ኣሎ ወይ እውን ንሱ ናተይ ዓውዲ ኮነን ኢሉ ዘይሳተፍ ኣካል ሕብረተሰብ ኣሎ ሶ መብዛሕትኦም እቶም ፖለቲካውያን ውድባት ኣብ ኣፍሪቃ ነቲ ዝገጥሞም ፖለቲካዊ ዕግርግር ህዝባዊ ሰረት ንኸትሕዝዎ ኢሎም ዝጥቀምሉ ሜላታት ድኣ እምበር ብመሰረቱ እቲ ፖለቲካዊ ውድብ ትካል እዩ ፖለቲካዊ ውድብ ማለት መሳርሒ እዩ ልክዕ ከምዚ ገዛ ክትሃንፅ ከለካ መሳርሒታት ዘድልየካ ኣብ ሃገር ከዓ ፖለቲካዊ ውድብ መሳርሒ እዩ ሓደ ንኣብነት ኣነ ሎም ዓንቲ እንተ ደኣ ብልፅግና ፓርቲ ይድግፍ ኣለኹ ኮይነ ነዚ ናተይ ሓሳብ ወይ ነዚ ናተይ ኣብ ኢትዮጵያ ክጋጥም ዝደልዮ ዘለኹ ለውጢ ብልፅግና ይዕውቶ ኢለ ዝሓስብ ኣለኹ ኮይነ ሎሚ ብልፅግና ክድግፍ ይኽእል እየ ፅባሕ ንጎቦ ንድሕር ደኣ ኖኖኖኖ እዚ ብልፅግና ዝኸዶ ዘሎ መንገዲ ክዕውተኒ ይክእልን ኢሉ እንተ ሓሲበ ካልእ ፖለቲካዊ ውድብ ኣዜማ ንበሎ ንኣብነት ክድግፍ ይኽእል እየ ምክንያቱ ኣነ ንሳን ሓደ ይኮናን እቲ ናተይ ሓሳብ ንመዐወት ዝጥቀመላ ዘሎ ክልክዕ ከም መሳርሒ ማለት እዩ እዚኣ መሳርሒ እዚኣ ንድሕር ብልሽው ተኮይና ርአያ ወይ እውን ከትዕውት ኣይትኽእልን እያ ዝብል እምነት ንድሕር ዳዓሂረ ናብ ካልእ መሳርሒ ክቕይር ናይ ግድን ይኸውን ማለት እዩ ሶ ኣነ ንሳን ሓደ ስለ ዝኮና ኣይኮነን መብዛሕትኡ ግዜ ግን እተን ውድባት ከምኡ ዓይነት ናይ ደገፍ ናይ ምርካብ መስርሐን ዝኽተላ ማለት እዩ ነቲ ህዝቢ ንሕና ኢና ዋሕስካ ብዘይካና ካልእ ፅላል የብልካን ንሱ ንሕና ንድሕር ተኣሊና ንስኻ ተጠቃዒኻ ኢልካ ነቲ ፖለቲካዊ ሽግራትካ ናብቲ ህዝቢ ካልእ ምክንያት ኣምፅኢኻ ናብ ዕግርግር ንምእታው ዝጥቀምሉ ሜላ ወይ እውን ካብ ስልጣን ንዘይ ምእላይ ዝገብርዎ መስርሕ ሜላ ኮይኑ ዝስማዓኒ ንዓ ከም ዝፍለጥ ኣብዚ ሕዚ እዋን ማለት እዩ ኣብ ኢትዮጵያን ብዙሓት ኤርትራውያን ይነብሩ እዮም ኢትዮጵያ እዞም ኤርትራውያን ክነብሩ ከለዉ ማለት እዩ ሓደ ናይ ኢትዮጵያዊ ዜጋ ክነብረሉ ዝኽእል መንገዲ እዮም ሶም እናነበሩ ማለትም ኢትዮጵያ ከም ካልአይቲ ሃገር ኮይና እያ ዘላ ማለት እዩ ይከኣል እሞ እዚ ኣብ ወፃእ ዘለኹም ኤርትራውያን ብከመይኹም ትሪእዎ ወስቲ እዚ ናይ ባዕልካ ርእቶ ኣብዚ ክትበና እዎ ካብ ኤርትራ ብዙሕ ሰብ ንስደት ወፂኡ ድዩ ንኣብነት ንሱዳን ወፂኡ ንኢትዮጵያ ወፂኡ ኣብ ብዙሕ ካልእ ጎረቤብቲ ሃገራት እውን ብዙሕ ሰብ ተሰዲዱ ይነብር ኣሎ ማለት እዩ ብዝተፈላለየ ኩነታት ተደሪኹ ሕጂ ኣብ ኢትዮጵያ ዝነበረ ኩነት እንታይ እዩ ንዝሓለፈ 20 ዓመታት እንተርእናዮ ነቲ ስደተኛ ብዝምልከት ማለት እየ ብዙሕ ስደተኛ ብፍላይ መንእሰይ ናብ ኢትዮጵያ ዝወፀሉ ኩነት ነይሩ እዚ መንእሰይ እዚ ኣብ ኢትዮጵያ ኣብ ካምፒ ዝኣቱ ኣብ ካምፕ ኣትዩ ኦኬ ዝኾነ ኮንሰርን ነይሩ ኣብቲ ግዜ እቲ ናይ ፀጥታ ናይ ገለ ኮንሰርን ነይሩ ክኸውን ይኽእል ኣብ ካምፕ ኣትዩ ኣብቲ ካምፕ ንክንደይ ዓመታት ይፀንሕ ሪሰትልመንት እንድሕር ረኪቡ ሪሰትልመንት ናብ ካናዳ ኹን ናብ ኣሜሪካ ዝኸደሉ ኩነት ነይሩ ማለት እዩ ወይ እውን ናይ ውልቁ ካልእ መስርሕ እንድሕር ዳ ኣለዎ ኮይኑ ንሳልሳይ ሃገር ምስጋር ከምኡ ዓይነት ዕድላት ኣጋጥሞ ነይሩ እንተዘይ ኮይኑ ግን ኣብዝሓ ካብቲ ካምፕ ዝወፅእ ዓይነት ናይ ስደተኛ ፖሊሲ ኣይነበረን እንታይ ክብለክ ደልየ እዚ ኩሉ ኣብ ስደት ንኢትዮጵያ ዝሰገረ መንእሰይ ኣብ ውሽጢ ማዓስከራት ነዊሕ እዋን ብምፅናሕ ኮንቱ ግዜኡ ዘሕልፈሉ ኩነት ነይሩ እዚ ከዓ ካብ ምንታይ ይብገስ ካብቲ ሕማቅ ፖሊሲ ናይ ስደተኛታት እጂ ንምውቃስ ኣይኮንኩን ዘምፅኦ ዘለኹ ኣብ
ጉራልት ሀገራትና ዝነበራ ካልኦት ሀገራት ክንርኢና ኣበዓል ዩጋንዳ ንኣብነት ብቐሊሉ ኣብነት ከም ፃልኪ ይኽእል እየ ወላ እውን ሱዳን ኣብነት ከም ፃልኪ ይኽእል እየ እንተገደደ እንታይ ኣሎ ምስለኪ ስደተኛ ኮይንካ ምስ መፅኻ ሕጂ ንኤርትራዊ ጥራይ ኣይኮነን ነቶም ካብ ጉረባብቲ ሃገራት ዝመፁ ካብ በዓል ኮንጎ ካብ በዓል ሩዋንዳ ካብ በዓል ሱዳን ደቡብ ሱዳን ማለት እዩ ናብ ዩጋንዳ ዝመፁ ስደተኛታት ኣብ ዩጋንዳ ዕቑባ ሕቶ ምስ ተራእየ ወይ ናይ ዕቑባ ሕቶኦም ምስ ተራእየ እቲ ካምፕ ክነብር እየ ዝደሊ ወይ ዓቕሚ የብለይን ዝብል ኣብ ካምፕ ኮይኑ ሓገዝ እናረኸበ ክነብር ብድሕሪኡ ናብ ሳልሳይ ሃገር ሪሰትልመንትራ ዕድል ኣጋጢሞ ከዓ ናብ ሳልሳይ ሃገር ክኸይድ እቲ ዓቕሚ ኣለኒ ኣብ ከተማ ኮይነ ናብራይ ኣለይ መለይ ክብል ክእል እየ ዝብል ኣካል ስደተኛ ኣሎ እንተደኣ ኮይኑ ከዓ ናይ መንበሪ ዕቁባ ወረቐት ተዋሂቦ ኣብቲ ከተማ ልክዕ ከም ወዲ ዜጋ ማለት እዩ ዜግነት ጥራያ ትጎድሎ እምበር መንበሪ ፍቓድ ተዋሂቦ ኣብቲ ዝኾነ ክፋል ናይ ኡጋንዳ እንዳነበረ ናብሩ የጣጥሕ ማለት እዩ ሕጂ ብዙሓት ካብ በዓል ሩዋንዳ ካብ በዓል ደቡብ ሱዳን ተሰዲዶም ዝመፁ ዜጋታት ልክዕ ከም ደቂ ዓዲ ኮይኖም ቢዝነስ እናፈጠሩ ወላ እውን ካልእ ንኣሽቱ ስራሓት እንዳማዕበሉ ነብሶም ዝኽእልሉ ኩነት ተፈጢሩ እዩ ማለት እዩ ኣብ ኢትዮጵያ ዝነበረ ግን ድሕሪኢናዮ ድሕሪ እቲ ኩናት ምፍጣሩ እየ ዝብል ዘለኹ ሕጂ ቅድሚኡ ዝነበረ ኩነት ካልእ እንዲ ሕጂ ድሕሪ እቲ ኩናት ዝመፀ ናይ ስደት ሃዋህውኢና ንዛርብ ዘለና እቲ ሰብ ከምዚ ዓይነት ዕድላት እቶም መንእሰያት ከምዚ ዓይነት ዕድላት የጋጥሞም ኣይነበረን ኣብ ዳሕረዋይ መድረኽ ናይ ትምህርቲ ዕድላት ንገለገለ ብውሑድ ቁፅሪ ድኣ ይኹን እምበር ክመፅእ ጀሚሩ ነይሩ እዩ ዊች ኢዝ ፖዘቲቭ ማለት እዩ ሕጂ ንምንቃፍ ጥራይ ኣይኮንኩን ሕጂ ገለገለ ኣሕዋትና ናይ ትምህርቲ ዕድል ተዋሂቦም ካብቲ ካምፕ ወፂኦም ክመሃሩ ዕድላት ክፍቀደሎም ጀሚሩ ነይሩ ማለት እዩ ግን ክንደይ ፐርሰንት እዩ ንድሕሪ ኢልካ ምንም ዝጥቀስ ኣይኮነን ማለት እዩ ሕጂ እንታይ እዩ እቲ ዝነበረ ፖሊሲ ኣብ ማዓስከር ኮፍ ኣቢልካ ምንም ኣፍራይ ዘይኮነ ኣነ ማለት እቲ ሕማቅ ቃል ክጥቀማ ኣይደለኹን ግን ኣይረኣየንን ኢና ዓይ ሓደ ስደተኛስ ኣብ ከምኡ ዓይነት ኩነታት ናብርኡ ንብላሽ ወይ ሂወቱ ንብላሽ ክሓልፍ ወይ እውን ዓመታት ንነዊሕ እዋን ክኸይድ ሕጂ ግን ኣብዚ መወዳእታ ድሕሪ እዚ ናይ 218 ዝመፀ ለውጢ እቶም ስደተኛታት ዝሓሸ ኩነት ክፍጠረሎም ከም ዝኽእል ተስፋታት ርኢና ንኣብነት ናይ ምዝገባ ማለት ሕጂ ሬጅስትራር ኦፊስ ከምዚ መርዓ ወይ ውላት ገለ ክመፅእ ከሎ ኬትካብቲ ናይ ኢትዮጵያ ናይ ቤት ፅሕፈት ናይ ምዝገብ ኦፊስ መዝገብ ተኸፊትልካ ከም ሓደ ነባሪ ኣፍልጦ ትርክብ ማለት እዩ ከምኡ ዓይነት ለውጥታት ናይ ሕጊ ይመፅእ ኣሎ እንደገና እቶም ኣብ ካምፕ ጥራይ ክኾኑ ተፈሪዶም ዝነበሩ ስደተኛታት ውፅእ ኢሎም ኣብ ካልእ ክፋል ናይ ኢትዮጵያ ክነብርሉ ዝኽእል ኩነት ይፍጠር ዘሎ ኮይኑ ይስማዓኒ ምናልባት ሙሉእ ሓበሬታ የብለይን ግን ኣብ ኣዲስ ኣበባ ዘሎ ብዙሕ ነባሪ እንድሕርኢናዮ ኩሉ ብዘይፍቓድ ወረቐት መንበሪ ፍቓድ ንነብር ኣለኹ ንብላ ይንኽእል ኒና በቲ መስርሕ ናይቲ ስደተኛታት ሓሊፉ ኣብ ኣዲስ ኣበባ ኮይኑ ክነብር ዕድል ረኪቡሎ ማለት እዩ ሶ ኢትዮጵያ ከምቲ ካልእ ሃገራት ክትሪኦ ወላ ኣይትከኣል ዝቐለለይ እቲ ናይ ኤርትራ ስደተኛ ኣብ ኢትዮጵያ መፅኡ ኢንቴግሬት ክገብር ናይ ኢንቴግሬሽን መስርሒ ግን እንታይ ድብለክር ኣለኹ ሕጂ ናይ ኢንቴግሬሽን መስርሒ ግን ድኹም እዩ ነይሩ እየ ዝብል ዘለኹ ሕጂ ግን እዚ ኩነታት ምስ ተፈጥረ እዚ ናይ ሰላም ሃዋህ ምስ ተፈጥረ ግን ወላ በቲ ታሴራ ናይ ኤርትራስ ክትንቀሳቀስ ትኽእል ኢካ ኣብ ሙሉእ ክፋላት ናይ ኢትዮጵያ ዝብል ሓበሬታታት ረኪበ ማለት እዩ ሶ ዊች ኢዝ ፖዘቲቭ እዚ እንድሕር ዳኣ ተፈጢሩ ከም ስደተኛ ኮይኑ ጥራይ ኣብ ካምፕ ዘይኮነ ክነብር እንታይ ዳ ኣብ መላእ ኢትዮጵያ ከይዱ ካልእ ናይ ናብራ ናብርኡ ክልውጥሉ ዝኽእል ኩነት እውን ክፍጠር ይኽእል እዩ ዝብል ግምት ኣለን እዚ ከዓ ናይ ስደተኛታት ናይ ዩኤንኤችሲኣር ጋይድላይንስ ኣሎ ከመይ ጌርካ ንሓደ ስደተኛ ኢንቴግሬት ትገብሮ ኣብቲ ሕብረተሰብ ሕጂ ኣብነት ናይ ዩጋንዳ ምፅኤል ከለኹ ናይ ኢትዮጵያ ግን ዝሓለፈ 20 ዓመት ዝነበረ ምናልባት ብእወታ ዝግለፅ ነጥብታት ነይርዎ ብኣሉታ ያግናነ ዝገልፆ ዘሎ ምክንያቱ ሲ ምስቲ ብዝሕ ናይ መንእሰይ ምስቲ ብዝሒ ዝነበረ ስደት ምስኡ ዝበቅዕ ንዕኡ ዝበቅዕ ናይ ኢንቴግሬሽን ፖሊሲ ነይሩ ኢለ ኣምንን ሕጂ ግን እዚ ዝመፅእ ዘሎ ናይ ኢንቴግሬሽን ሕግታት ዝቕየር ዘሎ ኣብ ኢትዮጵያ ነቲ ስደተኛ ዝሓሸ ሃዋህ ክፈጥረሉ ተስፋ ገብር ምናልባት ኣብ ዳሕረዋይ መድረክ ኣብዚ ናይ ኩናት ዘጋጠመ ዕግርግር እሱ ምንም ክትዛረበሉ ይትኽእልን ኢካ ማለት ሃንደበት ዝተፈጥረ ነቲ ስደተኛ እውን ኣብ ሕማቅ ኩነታት ዘውደቐ ኩነት እዩ እሱ ብሓቂ የሕዝን ግን ብሓቢኡ እቲ ናይ ኢንቴግሬሽን ፖሊሲ ናይቶም ስደተኛታት ኣብኡ ለውጢ እንተደኣ መፅኡ እቲ ኤርትራዊ ስደተኛ ከም ስደተኛ ጥራይ ዘይኮነ ከም ነባር ናይ ኢትዮጵያ ተቆፂሩ
ናብርኡ ክመርሓሉ ዝኽእል ኩነት ልክዕ ከምቲ ካልእ ሕብረተሰብ ናይ ኢትዮጵያ ተጠቃሚ ዝኾነሉ ኩነት ክፍጠር ይኽእል እዩ ዝብል ግምት ኣለኒ። ምናልባት ካብ ኤርትራ ጥራይ ኣይኮነን ስደተኛ ዘሎ ኣብ ኢትዮጵያ፣ ካብ ሶማል ኣለው፣ ካብ ደቡብ ሱዳን እውን ኣለው። ሕጂ እቲ ናይ ኤርትራ ዝያዳ ከም ሕቶ ስለዝቀረበ ኢና ንዛረበሉ ዘለና። ግን ብመጠኑ እንተደኣ ርእኽዮ ምናልባት ኣብ ሱዳን እውን ኣሎ ኤርትራዊ ስደተኛ ኣብ ካርቱም ከይዱ ንክሰርሕ ወይ ናይ ከተማ ስደተኛ ተባሂሉ ናይ ስራሕ ዕድላት ክረክበሉ ዝኽእል ኩነታት ኣሎ እዩ። ግን ኣዝዩ ዝዕግብ እውን ኣይኮነ። ምክንያቱ ካብቲ ማዓስከር ዳርጋ ሃዲሞም እዮም ናብ ካርቱም ዝኸዱ ማለት እዩ። ኣብ ኢትዮጵያ እውን ዳርጋ ተመሳሳሊ እዩ ነሩ ዝሓለፈ 20 ዓመታት። ካብቲ ማዓስከር ዳርጋ ሃዲምካ ኢኻ ናብ እቲ ከተማታት ናይ ኢትዮጵያ ተኣቱ። ሕጂ ግን ዝልወጥ ዘሎ ኮይኑ ይስማዓኒ እሞ ናይ ኢንቴግሬሽን ፖሊሲ ተመሓይሹ ኤርትራውያን ከም ነባሮ ጥራይ ዘይኮነ ከም ስደተኛታት ነባሮ ጥራይ ዘይኮነ ከም ዓዶም ኮይኑ ዝስምዖም ኩነት እናተፈጥረ ይኸይድ ኣሎ ዝብል ርዲኢት ኣለኒ። ዊች ኢዝ ፖዚቲቭ ማለት እዩ። ተስፋ ይገብር ከዓ እቲ ናይ ኢንቴግሬሽን ፖሊሲ ነዚ ብግምት እትዩ ተመሓይሹ እቶም ኤርትራውያን ኣብ ኣዲስ ኣበባ ናብ ካልእ ክፋላት ናይ ኢትዮጵያን ዝነብሩ ናይ መንበሪ ፍቓድ ናይ ስራሕ ፍቓድ ተዋሂቦዎም ኣብቲ ሕብረተሰብ እወታዊ ኣበርክቶ እናገበሩ ክመፅሉ ዝኽእሉ ኩነት ክፍጠር ተስፋ ኣለኒ ማለት እዩ። ኢትዮጵያውያን ጥራይ ዘይኮነ ካልኦት ወላ ኤርትራውያን እውን ኣብቲ መስርሕ ናይ ምሕጋዝ ኳ ዝሳተፉ ኣለው እዮም። ግን ከምዚ ክብለ ክፅናሕኩ እቲ ዓቐናቱ ክሳብ ክንደይ ክበፅሕ ይኽእል እጅታይ እቲ ኢትዮጵያውያን ዝገብርዎ ዘለዉ ደገፋት ኣብ ቦትኡ ኮይኑ ብኡ መንፅር ከዓ ትሪዮ ነገራት ኣሎ ማለት ዘይዕግበት ኣሎ እቲ ፀንሐ ጥርናፌታት እቲ ዝሓለፈ ፖለቲካዊ ቀውሲ ዝፈጠሮ ምፍልላይ ኣሎ። ሕጂ ነቲ ዝመፅእ ደገፍ እውን ብእወታ ናይ ዘይምርኣይ ኩነታት ኣሎ ወይ እውን ብፅቡቅ ናይ ዘይምጥማት ኩነታት እውን ኣሎ እዩ ማለት እዩ። ወላ ደገፍ ክገብሩ ንዝብገሱ ኣካላት ኖ ከምዚ ናይ ዘይምቕባል ኩነታት እውን ይፍጠር እዩ። ኣብ ዝተፈላለየ ማሕበራዊ ሜድያ ከም ንዕዘቦ ዘለና ማለት እዩ ብገለ ኢትዮጵያውያን ዝግበር ተበግሶ ናይ ካልእ ኢትዮጵያውያን ኣንፃርነት ወይ እውን ደስ ናይ ዘየብል ኩነት ምሻሎ ናይ ዘይምቕባል ኩነት እውን ይፍጠር እዩ። እዚ ነዚ ዓይነት ፍልልያት እዚ ትራንስከን ዝገብር ነዚ ንዕኡ ሰጊሩስ ነቲ ተጎዲኡ ዘሎ ሕብረተሰብ ትሪእየሉ ኩነት ዝፈጥር ምትሕግጋዝ ክፍጠር ኣለዎ። እዚ ከዓ እቲ እምነት ክፍጠር ክኽእል ኣለዎ ኣብቶም ናይ ዲያስፖራ ዘለው ማሕበራት ይኹን ኮሚኒቲ ናይ ኢትዮጵያውያን ብሰብኣዊ መልክዕ ብሰብኣዊ ዓይኒ ክርኢሉ ዝኽእሉ ኩነት ክፍጠር ክኽእል ኣለዎ። ብፖለቲካዊ ዓይኒ ጥራይ ዝጥምትሉ ኩነት ኣቋሪፆም እቲ ብቐጥታ ዝጉዳእ እቲ ኣባይታ ዘሎ ሰብ ስለዝኾነ እቲ ፖለቲካዊ ፍልልያቶም ኣቦትኡ ከሎ ነቲ ፖለቲካዊ ፍልልያቶም ሰጊሮም ግን ኣብቲ ሰብኣዊ ሓገዝ መፂኻ ሓበራዊ ዝኮነ መረዳእታ ክሕዙ ምግባር። ምክንያቱ ዜርካ እቲ ባይታ ዘሎ ሰብ እዩ ዝጉዳእ። እቲ ባይታ ዘሎ ሰብ ከዓ በዚ ኣብዚ ንገብሮ ናይ ፖለቲካዊ ቁርቁስ ንዕኡ ሰጊሩ ዝኸይድ ኣብቲ ማሕበራዊ ናብራውን ዝኸይድ ቁርቁስ ምንም ተረባሓ ክኸውን ኣይክእልን እዩ ማለት ዝኾነ ይኹን ሓገዝ ክግበር እተደኣ ኮይኑስ ነቲ ናይ ፖለቲካዊ ቁርቁስ ወይ ነቲ ፀንሐ ምፍልላይ ፖለቲካዊ ምፍልላይ ንዕኡ ሰጊሩ ኣብቲ ሰብኣዊ ሓገዝ ዝድለየሉ ኩነት ግን ተጠሚሩ ዝኸደሉ ኩነት ክፍጠር ኣለዎ። እዚ እቲ ምትእማን ምስ ዝፍጠር እዩ ክኸውን ዝኽእል። ተስፋ ገብር ነዚ ፍልልይ ዝሰጊሮም ነቲ ዘሎ ሰብኣዊ ኩነታት ዝሕግዝሉ ናቶም ፖዘቲቭ ዝኾነ ድጋፍ ዘርእሉ ኩነት ክፍጠር እዚ ቀሲልካ ዝመፅእ ይመስለኒ ንዓይ። ምክንያቱ ምስቲ ዝፀንሐ ምስቲ ዘሎ ተሃዋሲ ፖለቲካዊ ኩነታት እውን ቀልጢፉ ክህነፅ ዝኽእል እምነት የለን። ግን ምስ ግዜ እናተመሓየሸ ክመፅእ ተስፋ ኣለኒ። እንደገና እቲ ኣብቲ ባይታ ዘሎ ህዝቢ እንታይ የርብሖ? እቲ ኩናት ኮይኑ እዩ ሕጂ ዝቕየር ነገር የለን። እቲ ኩናት ኮይኑ እዩ፣ እቲ ግጭት ኮይኑ እዩ፣ እቲ ተጎዳእ ሰብ እውን እቲ መጉዳእቲ በፂሕዎ እዩ። ከመይ ጌርካ ነዚ ተመሓይሽ ከመይ ጌርካ ነዚ እቲ ሳዕቤኑ ኢስካሌት ከይገብር ዝበኣሰ ንከይከውን ከመይ ጌርካ ተጉድሎ እዩ እቲ ሰብ ክሓስብ ዘለዎ። ነዚ ንምግባር ከዓ እቲ ምትእማን ክህነፅ ክኽእል ኣለዎ ዝብል ርእቶ እዩ ዘለኒ። እሺ፣ ኣብ መወዳእታ ከመሓላልፎ ዝደሊ መልእኽቲ ትብሎ ታሊካ ማለት ዝተረፈ ዝቀረ ኩሳኽ ዘለዎ ሓሳብ ትብሎ ታሊካ እሺ፣ ዕድል ክበካ። ዋ ኩሉ ኢልና ናታይ ገዲፍናሉ የነ ምናልባት እቲ መጀመርታ መእተዊ ዝጠቀስክዮ ናይ ሰላም ኩነታት ኣብ መንጎ ኤርትራን ኢትዮጵያን ዝነበረ ኣነ ኣብኡ የ እቲ ርእቶይ ክህብ ዝደሊ እንታይ እዩ እቲ ዝነበረ ናይ 20 ዓመታት ናይ ሰላማዊ ኩናት ኩነት ተቀይሩ እቶም ክልተ ሃገራት ፍፁም ርክብ ዘይብሎም
ኮይኖም ጽንሑ ክልተ ሃገራት ዳግም ኣብ ካልእ መድረኽ ዝሰግርሉ ኩነት ተፈጢሩ ስለ ዘሎ ነዚ መድረኽ እዚ ከመይ ጌርካ ትዕብዮ ከመይ ጌርካ ነቲ ህዝባዊ ምትእስሳር ትዕብዮ ከመይ ጌርካ ናብ ቁጠባዊ ምትእስሳር ትዕብዮ ከመይ ጌርካ ናብ ዞባዊ ምትእስሳር ትዕብዮ እዚ ኢና ክንርኢ ዘለና ዝብል ርእቶ ኣለኒ ነቲ ተበፂሑ ዘሎ ዝኾነ ይኹን እወታዊ ምዕባለ ኣፍልጦ ምሃብ እጂ ተፈጢሩ ዘሎ ኩነት ካልእ እንድዩ ምናልባት እቲ ኣብ ትግራይ ተፈጢሩ ዘሎ ኩነት ነቲ ክዓቢ ዝግብኦ ዝነበረ ርክባት ሃሲቦ እንድዩ ግን እዚ እውን ነባሪ ይኮነን ብግዜ ሓደ ፖለቲካዊ ሽግር መወዳእታ ኣለዎ እዚ መድረክ እዚ ኣብ ዝውዳኣሉ እቲ ናይ ተን ክልተ ሃገራት ምሕዝነት እንዳዓበየ እናደልደለ እቲ ክልተ ህዝብታት ካብ ናይ ኩናትን ወደ ኩናትን ወይ ሰላማዊ ኩናት ዝበሃል ኩነተ ኩነት ወፂኡ ሓበራዊ ናብርኡ ማሕበራዊ ናብርኡ እቲ ካልእ ስቴብል ዝኾነ ናብራ ዝነብረሉ ኩነት ክፍጠር እቲ ናይ ተተፋነን ኩነት ደው ኢሉ ኣብቲ እንካን ሃባን ንግዲ እቲ ካልእ ኩሉ ካልእ ከባቢና ዝገብሮ ማለት ሲ ንሕና ስለምንታይ ኢና ካብቲ ካልእ ከባቢታት ኣፍሪቃ ንበይና ኣብ ከምዚ ዓይነት ኩነት ተፈሪድና ፀኒሕና ንሕሪ ኢልካ ናይ ገለ ዘይሓላፍነታዊ ስራሕ ዝሰርሑ መራሕቲ ጉዳይ ጥራይ እዩ እምበር ኣብ ከባቢትና ሃገራት እኮ እቲ ሕብረተሰባት ክልተ ሰለስተ ሃገራት ወላ ይኹና ወላ ዝተፈላለየ ሃገራት ብሓባር ዝነብራሉ ኩነት ትፈጥራ ኣለዋ ናብ ኢስት ኣፍሪካን ዩኒየን ድሕር ዳኣኼትኪ ሩዋንዳዊ ኮይንካ ኣብ ዩጋንዳ ክትምሃር ኡጋንዳዊ ኮይንካ ኣብ ኬንያ ክትምሃር ኬንያዊ ኮይንካ ኣብ ኡጋንዳ ክትምሃር ምን ዓብ ሕቶ ኣይኮነን ልክዕ ከምዚ ደረጃ ናይ ኤሮጳዊ ሕብረት ዝበፅሐ ወላ ኣይኹን ግን መንበሪ ፍቓድ ናይ ኬንያ ሒዝካ ኣብ ኡጋንዳ ክትሰርሕ ወላ ሓንቲ ፀገም ይብሉ መንበሪ ኡጋንዳዊ ኮይንካ መንበሪ ፍቓድ ናይ ኬንያ ሒዝካ ኣብ ኬንያ ክትሰርሕ ሕቶ እውን ኣይኮነን ቅቡል ነገር እዩ ከምዚ ዓይነት ኩነታት እውን ይነብሩ ኣለዎ እዮም ኣብ ጉረባብትና ስለዚ ንሕና ስለምንታይ ኢና ነዚ ደረጃ እዚ ከይበፃሕናዮ ፀኒሕና ግን ርዱእ ኮይኑ ይስማዓኒ ሕጂ ግን ሓደ መድረኽ ተሰጊሩ ኣሎ ሞ እቲ ክመፅእ ዝኽእል ብሕጂ ከዓ ብሓባር ኮንካ ዓቢ ዝኽእል ነገር እዩ ነቲ ተፈጢሩ ዘሎ ኣፍልጦ ምሃብ ምንኣስ ዘይኮነ እቲ ኣብ መንጎ ብዙሕ ዘረባታት መፅእ ነይሩ ንኣብነት ክልተ ሰባት ርክብ እዩ ወላ ሓንቲ ካልእ ኦፍኮርስ ክልተ መራሕቲ ርክብ ግን ክልተ ስልጣን ዘለዎም ኣካላት እዮም ክዕንዉ ክእሉ ከልምዑ ክእሉ እንድሕር ዳ ክዕንዉ ዝኽእሉ ኮይኖም ከልምዑ ከምዝኽእሉ ከዓ ክትኣምን ክትክእል ኣለ ምክንያቱ ሓይሊ ኣለዎም ሓይሊ ዘለዎ እዩ ነቲ ፖለቲካዊ ሃሁ ዝቕይር እዞም ሰባት እዞም መራሕቲ እዚኦም ነቲ ርክብ ፈጢሮም ኣለዉ ካብኡ ናብ ዝዓሓሸ ምዕባለ ንክበፅሕ ናክና ግደ እንታይ ይኸውን ኣለዎ ኢልና ዳ ኢና ክንሓስብ ዘለና እምበር ንዕኡ እንዳናኣእስካ ንዕኡ ኣፍልጦ እናኸልእካ መሊስካ ናብቲ ድሕሪት ዝመለሰና ኩነት ክንምለስ ምድላይ ውፅኢታዊ እዩ ዝብል ርእቶ የብለይን ተስፋ ገብር እዚ ኩነታት ኣብ ትግራይ ዘሎ ብሰላም ዓሪፉ ፖለቲካዊ ሽግር ክሳብ ዝኾነ ፖለቲካዊ ፍታሕ ረኺቡ ብግርጭት ዘይኮነ ብጎንፂ ዘይኮነ ብፖለቲካዊ መንገዲ ፍታሕ ተረኪብሉ እቲ ኣብ ትግራይ ዘሎ መሰጋገር መንግስቲ እውን እቲ ኩነታት ናብ ዘረጋግኣሉ ኩነት ደረጃ በፂሑ እቲ ንቡር ዝኾነ ሰላማዊ ናብራ ናይቲ ህዝቢ ናብቲ ዝነበሮ ክምለስ ተስፋ ገብር እዚ መስል ናተይ ርእቶ መወዳእታ እሽ ሞ ጋሻና ዕድመና ክቢልካ ሓሳብካ ስለ ዘካፈልካና ማለት እዩ ብጣዕሚ እየ ከዝብል ብድጋሚ ከመስግነካ ይደሉ ክብረት ያበለይ ይቀኒለይ ንዓይ እውን ነዚ ዕድል ዝሃብክኒ እምበል ከስ ክበልኩም ተመልከትና ናይ ሎም ማዓልቲ መደብና ከምቲ ትከታተልዎ ፀናሕኩም ይመስል ነይሩ ኣብ ካሊእ ምድላው ምስ ካሊእ ጋሻ ክሳብ ንራኸብ ሰላም